ዝኸበርኩምን ዝኸበርክንን ሰማዕትና፣ ኤርትራ ልዕሊ 1200 ኪሎ ሜተር ገማግም ባሕሪ ኣለዋ። እዛ ሃገር ሓንቲ ካብ ወነንቲ ቀይሕ ባሕሪ እያ እውን። እዚ ባሕሪ ንባዕሉ ኣብ ካልእ ባሕርታት ወይ ውቅያኖሳት ዘይርከቡ ከይጸንቱ ዘስክኡ ፍጡራት ባሕሪ ከም ዘለውዎ እዩ ዝግለጽ። ኤርትራ ነዚ ዝተዓደላ ጸጋታት ባሕሪ ብግቡእ ክትጥቀመሉ እንተኾይና፣ ነዚ ዝከታተልን ዘጽንዕን ኮሌጅ ክህልዋ ግድነት እዩ። ከምኡ ስለ ዝኾነ ድማ፣ ኮሌጅ ስነ ፍልጠትን ቴክኖሎጂን ባሕሪ ከም ኮሌጅ ክቐውም ኣገዳሲ ኮይኑስ ድሮ ልዕሊ 10 ዓመታት ገይሩ ኣሎ። ናይ ሎሚ ትሕዝቶ ኮሌጃትና ናብዚ ኮሌጅ ጠመተ ገይራ ኣላ። ናብ ትሕዝቶኣ ክንሰግር ኢና። ሰናይ ምክትታል። ኮሌጃትና፣ ኮሌጃትና። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ኣብ ኮሌጃትናን ንጥፈታተንን ብምትኳር ዝተፈላለዩ መደባት ዘዳሉ መደብ ኮሌጃትና ሒዝናልኩም ቀሪብና ኣለና። ኣብ ናይ ዝሓለፈ ሰሙን መደባትና ኣብ ኮሌጅ ሕርሻ ሓመልማሎ ክፍሊ ትምህርቲ ስነ እንስሳ ዘላሊ ክልተ ክፋላት ትሕዝቶ ኣቕሪብናልኩም ምንባርና ዝዝከር እዩ። ንሎሚ ኸኣ ናብ ኮሌጅ ስነ ፍልጠትን ቴክኖሎጂን ባሕሪ ምጽዋዕ ከነብል ኢና፣ ምክትታልኩም ንዕድም። ኣብ ሃገርና ዝርከባ ኮሌጃት መንግስቲ ድሕሪ 2005 ብዘውፅኦ መምርሒ መሰረት ኣገልግሎት ላዕለዎት ትካላት ትምህርቲ ኣብ ዝተፈላለዩ ቦታታት ሃገርና ፋሕ ከም ዝብላ ብምግባር ነቶም ኣብ ሃገራዊ መልቀቂ ፈተና ናብ ኮሌጃት መእተዊ ነጥቢ ዝረኸቡ ተምሃሮ ብተዓጻፊ ንኽዓቢ ኣኽኢሉ እዩ። ኣብዚ ናይ ልዕሊ 10 ዓመት ዕድመ እዘን ኮሌጃት ከኣ ብኣሽሓት ዝቑጸሩ ተምሃሮ ብዝተፈላለዩ ዓውድታት ፍልጠት ደሊቦም ብደረጃ ዲፕሎምን ዲግርን ተመሪቖም ኣብ ዝተፈላለዩ ስራሓት ተመዲቦም ኣብ ልምዓትን ዳግመ ህንጻ ሃገርን ተዋፊሮም ይርከቡ። ኣብ ወደባዊት ከተማ ምጽዋዕ ተደኪኑ ዝርከብ ኮሌጅ ስነ ፍልጠትን ቴክኖሎጂን ባሕሪ ንሰለስተ ዓውድታት ማለት ንክፍሊ ስነ ህይወታውያን ባሕርን ምግፋፍ ዓሳን፣ ክፍሊ ምህንድስና ባሕርን ባዮቴክኖሎጂ ባሕሪ ዘስተምህር ክኸውን ከሎ፣ ነቲ ኤርትራ እትውንኖ ልዕሊ 1000 ኪሎ ሜትር ዝንውሓቱ ሃብታምን ዘይተበከለን ባሕርና ብምዕቡል ኣገባብ ንምምሕዳሩን ጸጋታቱ ብዝግባእ ንምብርባሩን ዝጠቅም ዓውድታት ዝሓዘ ኮሌጅ እዩ። ኮሌጅ ስነ ፍልጠትን ቴክኖሎጂን ባሕሪ ምጽዋዕ ካብ እዋን ናጽነት ጀሚሩ ክሳብ 2005 ኣብ ዩኒቨርሲቲ ኣስመራ ከም ሓንቲ ንእሽተይ ዲፓርትመንት ስነ ህይወት ባሕርን ምግፋፍ ዓሳን ማለት ዲፓርትመንት ማሪን ባዮሎጂ ኤንድ ፊሸርስ ተባሂላ ተስተምህር ዝነበረት ኮይና፣ ብድሕሪ እዚ ዝተገብረ መጽናዕቲ ዳግመ ምድባ ብምግባር ናብ ኮሌጅ ከም ትዓቢ ተገይሩ። እታ ሓንቲ ዲፓርትመንት ዝነበረት ብኮሌጅ ደረጃ ኣብ ወደባዊት ከተማ ምጽዋዕ ምስ ተደኮነት፣ ኣርባዕተ ዲፓርትመንታት ማለት ዓውድታት ብምትእትታው እያ ስርሓ ጀሚራ። ኤርትራ ናይ ኣስታት 1200 ኪሎ ሜትር ንውሓት ዘለዎ ገማግም ባሕሪ እትውንን ብምዃና፣ እዚ ገማግም ባሕሪ ምውናና ጥራይ ዘይኮነ፣ ምስ ናትና ደረጃ ምዕባለ ክትሪኦ ከለኻ ቀሊል ነገር ኣይኮነን። እዚ ገማግም ባሕሪ ኣዝዩ ሃብታም ብምዃኑ፣ ብዙሓት ህይወታውያን ይኹኑ ዘይህይወት ግን ንቀይሕ ባሕርና ጌና ኣይተጠቀምናሉን ዘለና። ኣብ ገማግም ባሕሪ ዝሰፍር ህዝቢ እንተኾነ ቁጽሩ ኣዝዩ ውሑድ እዩ። እቲ እንገፎ ዓሳ እውን ምስቲ ዘለና ዕቑር ሃብቲ ከነናጽሮ ከለና ኣዝዩ ውሑድ ምዃኑ ኢኻ ትግንዘብ። ዝኸበርኩም ሰማዕትና፣ ኣብ ናይ ሎሚ መደብና ኣብ ኮሌጅ ስነ ፍልጠትን ቴክኖሎጂን ባሕሪ ምጽዋዕ ካብ ዝርከባ ሰለስተ ዓውድታት ሓንቲ ዝኾነት ዲፓርትመንት ማሪን ባዮሎጂ ኤንድ ፊሸርስ ማለት ክፍሊ ስነ ህይወታውያን ባሕርን ምግፋፍ ዓሳን ዘላሊ ትሕዝቶ ቀሪብናልኩም ኣለና። ምክትታልኩም ንዕድም። ኣብ ውሽጢ ባሕሪ ብዙሓት ህይወታውያንን ዘይህይወታውያንን ይርከቡ እዮም። ከም ክፍሊ ስነ ህይወት ባሕርን ምግፋፍ ዓሳን ክንብል ከለና እንታይ ከም ዝኾነ ንኸተብርሃልና ፈለማ ንሓላፊት ናይዚ ክፍሊ መምህር ሓላይት ገብረስላሴና ሕቶ ኣቕሪብናላ። ስነ ህይወት ባሕርን ምግፋፍ ዓሳን ክበሃል ከሎ ሓፈሻዊ ብዛዕባ ኣብ ባሕሪ ብዛዕባ ዝርከቡ ህይወታውያን እንስሳታት ድዮም ተኽልታት ካልኦት ፍጥረታት ኩሎም ዘጽንዕ ዓውዲ እዩ። ከምኡውን ካብቶም ህይወታውያን ጎኒ ጎኒ ከዓ እቲ እሶም ዝነብሩሉ ከባቢ፣ እቲ ኢኮሎጂ፣ እቲ ንዖም ዝጸልዎም ነገራት፣ እቲ ባህርያት ናይቲ ባሕሪ ንባዕሉ ትሕዝትኡ፣ ብዛዕባ ማዕበላት፣ ብዛዕባ ምልኣት ባሕሪ፣ ኩሉ እቲ ከባቢኦም እንታይ ይመስል እውን የጽንዕ እዩ። ካልእ ብዛዕባ ስነ ህይወታዊ ብዙሕነት ናይቲ ባሕሪ ከመይ ጌርና ክንዕቅቦ ከም ዘለና፣ ከመይ ጌርካ ክተመሓድሮ ከም ዘለካ፣ ብዛዕባ ብከላ ምሕደራን ምክልኻልን ናይቲ ከጋጥም ዝኽእል ብከላ፣ ልምዳውያን ገፈፍቲ ዓሳ ኣሰልጢንካ ከመይ ገይሩ እቲ ፍርያቶም ዘብዝሕሉ መገድታት ክትፈጥር ትኽእል፣ ብዛዕባ ምቁጽጻር ናይቲ ጸጋታት ባሕሪን ከምኡ ዝመሰሉ ነገራትን ኣብዚ ዓውዲ እዚ ይጽናዕ ማለት እዩ። ባሕሪ ዝተፈላለየ ዕምቆት እዩ ዘለዎ። ኣብ ውሽጡ እውን ዝተፈላለዩ ህይወታውያንን ዘይህይወታውያንን ይርከቡ። እዚ ዓውዲ ኣበየኖት ክፋል ናይ ባሕሪ ከም ዘጽንዕ ክትሕብር ከላ መምህር ሓላይት፣ ተምሃሮ ፈለማ ነዚ ዓውዲ ምስ መረጹ፣ ብዘይ ዝኾነ ይኹን ባሕርን ኣብ ውሽጡ ዝርከቡ ነገራትን ትምህርቲ ዝቐስሙ። ብድሕሪኡ ምስ ግዜ ዝተፈላለየ መሳርሒ እናተጠቀሙ ንውሽጢ ባሕሪ ብምንቋት ኣብ ጥልቀት ባሕሪ ዘሎ ኩሉ ከም ዘጽንዑ እያ መምህር ሓላይት ገብረስላሴ ትሕብር። ህይወታውያን ክበሃሉ ከለዉ ብዙሓት እዮም፣ ማለት ኣብ እንስሳታት ክኾኑ ይኽእሉ፣ ተኽልታት ክኾኑ ይኽእሉ፣ ካልኦት ፋይለምስ ዝበሃሉ፣ እቲ ልክዕ ከምቲ ኣብ ካልእ ኣብ መሬት ዝርከቡ እንስሳታት ዝርከብዎ ክፍልታት ናይ ዓይነታት ናይ ህይወታውያን ኩሎም ልክዕ ኣብ ባሕሪ ከኣ ኩሎም ኣለዉ። ናቶም ወኪል ከም ማለት ልክዕ ከም ብዝሒ ናይ ኣብዚ መሬት ዝርከቦ ኣብቲ ባሕሪ እውን ከምኡ በብተፈላለዩ ኣለዉ። ስለዚ በቲ ዘለና መሳለጥያታት ክንበጽሖም ክንረኽቦም ንኽእል ኩሎም ህይወታውያን ዘበሉ ኩሎም ሲ ንግደሰሎም ኢና። ተምሃሮ ኣብዚ ኮሌጅ ምስ ኣተዉ ምስ ምልላይ ኣብቲ ገማግም ብዘይ ብዙሕ ኮምፕሌክስ ዝኾነ ወይ ብዙሕ ዝማዕበለ መሳርሒታት ኣብ ዘየድልየሉ ኣብቲ ገማግም ባሕሪ ካብ ዘለዉ እንስሳታት ጀሚርካ ምስ ግዜ ምስቲ ዓመታት እናወሰኹ ክመፁ ከለዉ ናብቲ ውሽጢ ክሳብ ናይ ዳይቪንግ ወይ ምንቋት ባሕሪ ዘድሊ መሳለጥያታት ጌርና ክሳብ ኣብ ውሽጢ ባሕሪ ዘለዉ ፍዮሪ ባሕሪ ዝበሃሉ ብልምዲ ኮራልስ ካልኦት እውን ከምኡ ህይወታውያን ኣብቲ ብዘለና መሳለጢ ክንበፅሖ ንኽእል ዕምቀት ዘለዉ ህይወታውያን ብምልኦም ነፅንዖም ኢና ማለት እዩ። ክፍሊ ስነ ህይወት ባሕርን ምግፋፍ ዓሳን ስሙ ከም ዝሕብሮ ኣብ ባሕሪ ንዝርከቡ ህይወታውያን ከምኡውን ብዛዕባ ምግፋፍ ዓሳ እዩ ዘጽንዕ። ምግፋፍ ዓሳ ከም ትምህርቲ ኣብ ኮሌጃት ክወሃብ ግን ኣገዳስነቱ እንታይ እዩ ክንብል ንመምህር ሓላይት ኣብ ዝሓተትናሉ እዋን ከምዚ ትብል። ኣብ ዝተፈላለየ ቦታታት ኣብ ካልእ ብዝተፈላለየ ቴክኖሎጂ ኣተኣታትዮም ካብ ዝጥቀሙ ኣብ ገማግም ባሕሪ ወይ ገማግም ባሕሪ ካብ ዘለዎም ሃገራት ካብ ናቶም ተመክሮ ዋላ ካብ ናትና እውን ተመክሮ ክሳብ ሕጂ ድሕሪና ሓንሳ ሓንሳብ እንታይ ኣጋጢሙ እቲ ዓይነት መግፈፊ ዓሳ ዝጥቀምሉ ሰኣን ልክዕ ነቲ ስለ ዘይተዳለወ ነቲ ዝደልይዎን ዘይደልይዎን ዓሳ ብምሉኡ ይገፈፍ ዶ ብዙሓት ከኣ ይጓሓፉ ማለት እዩ ዘየድሊ። እዚ ሕጂ ብዓይኒ ስነ ህይወታዊ ብዙሕነት ናይቲ ባሕሪ ክንሪኦ ከለና ዓቢ ክሳራ እዩ። ንዘይጥቀምሉ ይግፈፉ ይጓሓፉ ማለት እዩ። ካልእ እውን ሰስቴነብል ይልድ ዝበሃል ኣሎ። እቲ ሓደ ባሕሪ እቲ ስነ ህይወታዊ ብዙሕነት ናቱ ከይተተንከፈ ክትገፎ ትኽእል መጠን ናይ ብዝሒ ናይ ዓሳ እዩ። ስለዚ እሱ ሰኣን ምፍላጥ ከኣ ልዕሊ መጠን ምግፋፍ ከጋጥም ይኽእል፣ ኦቨር ፊሽንግ ይበሃል። ወይ ከኣ ሓንሳ ሓንሳብ እሱ ሰኣን ምፍላጥ እውን ገለ ዲዛይናት ናይ መግፈፊ ዓሳታት ወይ ሰኣን ምትእትታው ከኣ ኣዝዩ ትሑት ዝኾነ ኣጠቓቕማ ናይቲ ባሕሪ። ስለዚ እዚ ኣጠቓቕማ እዚ ከም ብዓይኒ ሳይንስ ምጽናዕ ነዚ ምግፋፍ ባሕሪ ንምንታይ ይጠቅም? ውሕሉል ብዝኾነ ኣገባብ ነቲ ዘለካ ጸጋ ክትጥቀመሉ፣ ልዕሊ መጠን ከይገፈፍካ፣ ትሕቲ መጠን ከኣ ከይከውን ከለካ ከይተጠቀምካሉ ከይተትርፍ ይሕግዝ ማለት እዩ። ኣብ ውሽጢ ባሕሪ ዝርከቡ ህይወታውያን በዓል መን እዮም? ንኣኣቶም ኣብ ጥልቀት ባሕሪ ኣቲኻ ምጽናዕኸ እንታይ ኣገዳስነት ኣለዎም? ብዛዕባ እዚ መምህር ሓላይት። ሕጂ እቲ ጥቕሚ ብምንታይ ክንሪኦ፣ ሓደ ነቲ ከም ኢኮሎጂ ነቲ ባሕሪ ብዓብዩ ነቲ ባሕሪ ዝህብዎ ጥቕሚ ካብኡ ሓሊፎም ከኣ ናባና ማለት እዩ። ሕጂ ኣብኡ ዝህብዎ ጥቕሚ ንኣብነት ካብቶም ደቀቕቲ ማይክሮ ፕላንትስ ኣለዉ፣ ብዓይንና ክንሪኦም ዘይንኽእል፣ ብትግርኛ ብልምዲ ሰበባ ኢልና ንጽውዖም፣ ካብኦም ኣትሒዝካ ክሳብቶም ዝዓበዩ ተኽልታት እንድሕር ርኢና፣ ብዘይብኦም ዳርጋ ኣብ ምድሪ ንነብር ዘለና እውን ብዙሕ ክንቅጽል ኣይንኽእል ኢና። ስለዚ ንዖም ምፍላጥ ሓደ ነቲ ከባቢኦም እንታይ ጥቕሚ ይህቡ። ስለዚ ዜሩ እቶም ኣብኡ ዘለዉ እንስሳታት ድዮም ካልኦት ህይወታውያን ኣብኦም ንሓድሕዶም ንኽነብሩ ይደጋገፉ ስለ ዝኾኑ ንዕኡ ምፍላጥ። ካልእ ኸኣ ንሕና ካብኦም ንረኽቦ፣ ንኣብነት እንድሕር ደኣ ሾራ በሃል ትግርኛ ማንግሩቭስ ንብሎ፣ ብዛዕባኡ ምጽናዕ ካብኡ ንረኽቦ ሓደ ነቶም ብዙሓት ዓይነት ዓሳታት ከም መፋረዪ ቦታ ይጠቅም እዩ። ንደቂ ሰባት ከኣ ንእንስሳታት መግቢ ይኸውን እዩ። እቲ ዕንጨይቲ እውን ከም ፊውል ወይ ነዳዲ ክንጥቀመሉ ንኽእል። ከምኡ ንብዙሓት እንስሳታት ከኣ ከም መዕቆቢ ቦታ ይኸውን። ባሕሪ ዝቐረበት ሽም ንሳ እያ ትኸውን። ኢንፋክት ጸሃያይ እውን ኣይኮነን። እዚ ከኣ ኣብ ሕጂ ኣብዚ ደለናዮ በጺሕናዮ ዘለና ቴክኖሎጂ ዳርጋ ኣብቲ መዓልታዊ ንጥቀመሉ ነገራት ከም ትሕዝቶ ሲዊድ ኣለዎ። ኮልጌት ድዩ፣ እዚ ኩሉ መጸባበቕታት ድዩ፣ እዚ ቀለም ፔንትስ፣ ዝስርሑ ብዙሓት መድሃኒታት ከም ትሕዝቶ ፋይቶኬሚካልስ ወይ ኬሚካል ካብዚ ሲዊድ ኤክስትራክት ዝኸውን ወይ ዝወፅእ ኬሚካልስ ኣለዎም ማለት እዩ። ሕጂ ነዚ ክንጥቀመሉ ተኮይንና ንዕኦም ኣብ ከመይ ኩነታት ይዓብዩ ክሳብ ክነፋርዮም ንኽእል ዶ ክንፈልጥ ንኽእል ማለት እዩ። ኣብ ገለ ቦታታት እውን ክሳብ ከም መግቢ ኮይኖም ዘገልግሉ ቦታታት እውን ኣለዉ ማለት እዩ። ዝኾነ ዓይነት ሞያ ነናቱ ብሉጽነትን ክብርን ኣለዎ። ዝበዝሑ ተምሃሮ ግን ኣብ ዓውድታት ስነ ፍልጠትን ቴክኖሎጂን ባሕሪ ዘለዎም ኣፍልጦ ኣዝዩ ድሩት እዩ። በዚ ምኽንያት ከኣ ምርጫኦም ከም ካልኣይ ሳልሳይ ይሰርዕዎ። ንኣገዳስነት ናይዚ ዓውዲ ብኸመይ ከተብርህልና ትኽእሊ? ብሓፈሻ ክንርኢ ከለና ናይ ምድራውያን ወይ ኣብ ምድሪ ንነብር ኩላትና ህላውነትና ኣብ ባሕሪ ዝተመርኮሰ እዩ። ባሕሪ እንተዘይህሉ ኩልና ክንህሉ እውን ኣይንኽእልን ኢና። እቲ ባሕሪ ጥራይ ዘይኮነስ ዋላ እቶም ኣብ መሬት ንነብር ክንነብር ኣይንኽእልን ኢና። እዚ ብሓፈሻ ማለት እዩ። ህይወትናስ ብዝኾነ መገዲ ምስኡ ዝተኣሳሰረ እዩ። ካልእ ብፍላይ ኣብ ናትና ኬዝ ተመጺና ኣብ ኤርትራ እቲ ዝነውሐ ገማግም ካብ ናይ ቀይሕ ባሕሪ ዝደወባ ሃገራት ዝነውሐ ገማግም ንውንን ሃገር ኢና ማለት እዩ። ግን ጌና ኣይተፈልጠን ዘሎ። ስለዚ ከም ክምዝመዝ ዘለዎ ኣዝዩ ብዙሕ ዝኾነ ጸጋታት ኣብ ካልእ ዓለም ዘይርከብ ዓይነት ፍሉይ ዝኾነ ዓሌታት ናይ ዓሳ ድዩ ዓሌታት ናይ ካልኦት ህይወታውያን ዝርከቦ እዩ። ከም መግቢ እውን በዚ ሕጂ ግዜ ከም ኣብ ገምገም ባሕሪ እንርከብ ሃገርሲ ዋሕዲ ናይ ፕሮቲን ክህልወና እውን የብሉን። ሕጂ ዓቕሚ ሰብ ብብዝሒ እንተ ደኣ ኣብዚ ዓውዲ እዚ ወፊሩ ግን እዚ ኩሉ ሽግራት ብቐሊሉ ክፍታሕ ይኽእል። ብቐሊሉ እቲ ዘድሊ መጠን ናይ ፕሮቲን ካብ ህፃናት ኣትሒዝካ ክሳብ ዓበይቲ ዘድሊ ብቐሊሉ ክርከብ ይኽእል ኣብ ዝተፈላለየ ክፋላት ናይ ሃገር ማለት እዩ። ከዓ ካልእ ምንጪ ናይ ኣታዊ እውን እዩ ብደረጃ ሃገር ማለት እዩ። ሓደ ንውሽጥና ንርእስና ንኽእል፣ ካልእ ከዓ ካብቲ ጸጋታት ናይ ባሕሪ ዓሳ ድዩ ጨው ድዩ ዋላ ካልኦት ነዳዲ ካልእ ካብኡ ጌና ዘይተጸንዐ ከም ዘለና ዘይፈለጥናዮ እውን ጸጋታት ንሰደድ ብምግባር ከዓ ዓብዪ ምንጪ ናይ እቶት ክኸውን ይኽእል ስለ ዝኾነ ኣዝዩ ኣገዳሲ ዓውዲ እዩ። ኮሌጅ ስነ ፍልጠትን ቴክኖሎጂን ባሕሪ ኣብ ወደባዊት ከተማ ምጽዋዕ እዩ ዘሎ። እዚ ንክፍሊ ስነ ህይወታውያን ባሕርን ምግፋፍ ዓሳን ኣብ ኣገባብ ምምሃርን ምስትምሃርን ዘለዎ ብልጫ ብኸመይ ክትንተን ይከኣል? ካብ መጀመርያ እውን እቲ ኮሌጅ ኣብዚ ባጽዕ ክድኮን ዝተመረጸሉ ምኽንያት ንሱ እዩ። ኣብ ከባቢ እቲ ቀንዲ ፎከስ ወይ ማእኸል ናይ መጽናዕቲ ዝኾነ ባሕሪ ኣብ ከባቢኡ ኮይንና ንኽነጽንዕ እዩ። ስለዚ ኣዝዩ ይሕግዘና እዩ ኣብ ጥቓና ምዃኑ። ብቐረባ ኣብ ዝደለናዮ ግዜ ኣብ ዝደለናዮ ሰዓት ከይድና ሳምፕልስ ድዩ ኣምፂና ወይ ከዓ ኣብቲ ልክዕ እቲ እንታይ እዩ ደጋጥም ዘሎ እንታይ እዩ ዝኸውን ዘሎ ኣብቲ ጥቓ ባሕሪ ካብ ብርሑቕ ኮይንካስ ኣብ ጥቓና ኮይና ብዙሕ ዓይነት ተግባራዊ ትምህርቲ ንተምሃሮ ኣብ ምርኣይ ሓጋዚ እዩ ኣብዚ ጥቕኡ ምዃንና። ኣብ ኮሌጅ ስነ ፍልጠትን ቴክኖሎጂን ባሕሪ ምጽዋዕ ክልተ ዓይነት ቤት ንባብ ከም ዘሎ ዝሓበረት መምህር ሓላይት፣ እቲ ሓደ ናይ መጽሓፍቲ ቤት ንባብ ክኸውን ከሎ፣ እቲ ካልኣይ ድማ ዲጂታል ላይብረሪ ኮይኑ፣ ኣብዚ ሕጂ እዋን ሳላ ኢንተርነት ዝኾነ ዓይነት መጽሓፍቲ ዳውንሎድ ክንገብር ክኢልና ኣለና ክትብል እያ ትሕብር። ክልተ ዓይነት ላይብረሪ ኣለና። ትራዲሽናል ላይብረሪ ወይ እዚ ሃርድ ኮፒ ወረቐት መጽሓፍቲ፣ ዲጂታል ላይብረሪ ከዓ ኣለና። ካብ ኢንተርኔት ዳውንሎድ ኮይኑ በብቲ ዓውዱ፣ በብቲ ዲፓርትመንት፣ በብቲ ዓይነት ትምህርቲ ንተምሃሮ ተቐሪቡ ዘሎ መጽሓፍቲ ማለት እዩ። ኣብዚ ሕጂ ግዜ ሳላ ቴክኖሎጂ ዝበዝሐ ግዜ ቅድሚ ገለ ዓመታት ተምሃሮ ክረኽብዎ ዘይክእሉ ዝነበረ ብዙሕ መጽሓፍቲ ሕጂ ብኢንተርኔት መገዲ ብዙሕ መጽሓፍቲ ኣለና። ሕጂ ብመጽሓፍቲ ዋላ ሙሉእ ብሙሉእ 100 ካብ 100 ኩሉ ዘድልየና ንረክብ ተደይ መጽሓፍ መልክዕ በቲ ሃርድ ኮፒ ተደይረኸብናዮ ዝበዝሐ ብሶፍት ኮፒ ከዓ ንረኽቦ ኢና ማለት እዩ። ብዛዕባ ላቦራቶሪ ወይ ቤት ፈተነ እንድሕር መጺና ግን ብዙሕ ዋሕድታት ኣለና። ኬሚካላት ድዩ ዋላ ዘድሊ ንብረታት ንሓንሳብ ምስ ምንዋሕ ግዜ ይበላሾ እሞ ቀልጢፉ ዘይምትካእ ክኸውን ይኽእል፣ ወይ ከዓ ምስዚ ሕጂ ዘሎ ቴክኖሎጂ ከዓ ምስኡ ክኸይድ ዘለዎ መሳርሒታት ክኸውን ይኽእል። ሓፈሻዊ ምስቲ ክንገብሮ ዝነበረና ወይ ክንገብሮ ዘለና ፈተነታት ወይ ቁጽሪ ናይ ፕራክቲካል ኣብ ቤት ፈተነ ክንገብሮ ዝግብኣና ክንድቲ ኣዕጋቢ እዩ ኣይብልን እየ። ኣዝዩ ዋሕዲ ኣለና ማለት እዩ። ክንድዚ ኮሌጅ ኣብ ዝተደኪኑ ብዙሓት ተምሃሮ ሕጂ ይሓይሽ ካብ ናይ ቅድሚ ሕጂ ዝነበረሲ ሕጂ ኣፍልጦ እናበዝሓሉ ኣብ ዝኸደ ዘሎ ግዜ ነዚ ጸጋ ናይ ባሕሪ ክምዝምዙ ዝኽእሉ ሰባት ይመጹና ኣብ ዘለዎ ግዜ ቀረብ ንዑ መጽንዒ እንተ ደኣ ደየለ ቲዮሪ ወይ ከይተመዝመዘ እቲ ጸጋታት ክተርፍ የብሉን። ስለዚ እቲ ዓቕሚ ሰብ ጽቡቕ ሕጂ እንዳወሰኸ መጽእ ኣሎ ካብቲ ናይ ቅድሚ ሕጂ፣ ግን እቲ ንዑ መምሃሪ ድኸውን ንመፈተኒ ድኸውን መሳርሒታት ድዩ ኬሚካላት ድዩ ኣዝዩ ይውሕደና ስለ ዘሎ ኩሉ እቲ ዘድሊ ነገራት በቲ ዝምልከቶ ኣካል ጠመተ ክግበረሉ እሞ ክምላእ እዚ ከመሓላልፍ ደሊ። ካልእ ከም ዓውዲ ከምዚ ብዙሕ ክትሰርሓሉ ዘይትኽእል ዓውዲ ገይሩ እዩ ብዙሕ ሰብ ዝርድኦ፣ ብፍላይ ከዓ ንደቂ ኣንስትዮ ማለት እዩ። ሕጂ ግን እቲ ቁፅሪ ናይ ደቂ ኣንስትዮ ካብቲ ቅድሚ ሕጂ ዝነበሮ ኣዝዩ ዝውስኽ ዘሎ። ስለዚ እቲ ርድኢት እንድሕር ኣሎ ብዛዕባ እቲ ሓፂር ግዜ ኣብዚ ታሕቲ ምህላው፣ ምክንያቱ ዝበዝሑ ተምሃሮና ካብ ከበሳ እዮም ዝመፁ፣ ብዛዕባ እዚ ቦታ ኣፍልጦ የብሎምን። ፍርሒ ኣሎ፣ ንምንታይ ኣብዚ ገማግም ኮይንካ ክሰርሕ ዘይምድላይ። ግን ከም ዓውዲ ገና ዘይተተንከፈ ኣዝዩ ዓብዪ ፖተንሻል፣ ዓብዪ ሃብቲ ዘለዎ ዓውዲ ስለ ዝኾነ ኣፍልጦኦም ሰባት ከምዚ ከይሓተቱ ከሎ ኣብኡ ከሎ ዕድል ናይ ስራሕ ከም ዘየለ ወይ ከዓ ዝኾነ ብዙሕ ዕድላት ከም ዘይብሉ ገይሮም ክሓስቡ ከም ዘይብሎም በዚ ኣጋጣሚ ክነግር እደሊ። ዝኸበርኩም ሰማዕትና፣ ምስ ኣብ ኮሌጅ ስነ ፍልጠትን ቴክኖሎጂን ባሕርን ምጽዋዕ ካብ ዝርከባ ዓውድታት ሓንቲ ዝኾነት ክፍሊ ስነ ህይወታውያን ባሕርን ምግፋፍ ዓሳን ዘላሊ ምስ ሓላፊት እቲ ክፍሊ መምህር ሓላይት ገብረስላሴ ዝተገብረ ቃለ መሕትት ምርኩስ ብምግባር ዝተዳለወ መደብ ኣብዚ ንዛዝም። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቀንዩ።